شالوم شالوم بيتسب እግዚአብሔር አምላክ ከመይ ጸኒዕኩም አና ሓውኩም ሰላሕ አዲኔ እዚ ዝበለጸ ቃል ንዝበለጸ መዓልቲ ድብል ፕሮግራም ናዩ ሎም እንካፈሎ ቃል ድማ ናይ ስቕታ ጊዜ ዝብል እዩ ናይ ስቕታ ጊዜ ሪኹም ብሩኻት ናይ ስቕታ ጊዜ ናይ ስቕታ ወቕቲ ኣብ ህይወትና ኣሎ እዩ ኩሉ ወቕትታት ናይ ህይወትና ከነለለዮ ኣገዳሲ እዩ ምኽንያቱ ኣከመይ ዓይነት ወቕቲ ኢኻ ደለኻ እንታይ ክትገብር ኣለካ ሽዑ ክትፈልጥ ኣለካ ስቕ ክትብለሉ ብዘለካ ጊዜ አንደበትካ ኣይትኽፈት ምኽንያቱ ኣብ ናይ ስቕታ ጊዜ ትዛረብ እንተደኣ ኾንካ ብዙሕ ከተባላሽ ኢኻ መጽሓፍ ከምዚ ኢሉ ኣብ መክብብ ምዕራፍ 3 ጥቕሲ 7 ንምቕዳድ ጊዜ ኣለዎ ንምስፋይ ከዓ ጊዜ ኣለዎ ስቕ ምባል ጊዜ ኣለዎ ንምዝራብ ድማ ጊዜ ኣለዎ ሪኢኹም ንኹሉ ነናቱ ጊዜ ኣለዎ ስለዚ ኣበየናይ ጊዜ ኢኻ ዘለኻ ፍለጥ ስቕ ክትብለሉ ኣምላኽ ኣብ ዝደለየካ ጊዜ እንተደኣ ኣለኻ ኾንካ ስቕ በሊ ምኽንያቱ ብስቕታ ክሕለፉ ዘለዎም ጊዜታት ስለ ዘለዉ ሽዑኡ ላዕልን ታሕትን ኣይትበሉ ብስቕታ ሕለፍዎ እቲ ጊዜ ብጸጥታ ሕለፍዎ እቲ ጊዜ ሪኢኹም እዚ ናይ ጥበበኛ ሰብ ኣካይዳ እዩ እዚ ናይ ለባም ሰብ ኣካይዳ እዩ ኢየሱስ ክርስቶስ ህይወቱ ረእይዎ ኣብ ኣደባባይ ዝጭድረሉ ጊዜ ነይሩ ስቕ ዝብለሉ ጊዜ ነይሩ ምላሽ ዝበሉ ጊዜ ነይሩ ምላሽ ዘይበሉ ጊዜ ነይሩ ዝስወረሉ ጊዜ ነይሩ ዝረኣየሉ ጊዜ ነይሩ አንቱም ብሩኻት ኣብ ምላሽ ክትብሉ ዘይግብአኩም ሰዓት ምላሽ ኣይተሃቡ መታን ከይተረሙ That's why ሓደ ጊዜ ሰባት ክዛረቡኩም ኩነታት ክዛረቡኩም ከሎ ኣፍኩም ክትዓጹ ስለ ዝግባእ ኣፍቲ ሰዓትቲ እንተደኣ ኣፍኩም ከፊትኩም ውሽጥኩም ብነድሪ ክህረም ይጅምር ብቁጣዕ ክትረሙ ትጅምሩ ከተንጸርጽሩ ትጅምሩ ንምንታይ ምኽንያቱ ታ ሰዓት እቲኣሲ ስቕ ትበሃለላ ሰዓት እያ ነይራ ትዝረበላ ሰዓት ኣይነበረትን ኣብ ስቕ ዝበሃለሉ ጊዜ ተዛረብትን ትኾንኩም ኣባላሸውቲ ኢኹም ለባማት ኣይኮንኩምን ጥበበኛታት ኣይኮንኩምን ናይ ግድን ኣይኮነን ኣብ ኩሉ ወቕትን ጊዜን አንደበትኩም ክትከፍቱ ንገለገለ ሰባት ምላሽ ኣይድልዮምን እዩ ስቕ ኢልካ ኢኻ ትሓልፎም ንገለገለ ኩነታት ምላሽ ኣይድልዮምን እዩ ስቕ ኢልካ ኢኻ ትሓልፎም ስቕ ኢልካ ዝሕለፍ ጊዜ መዓስ ምዃኑ ፍለጥዎ ስቕ ኢልካ ዝኸይድ ጊዜ መዓስ ምዃኑ ኣለልይዎ ኣብ ናይ ስቕታ ጊዜኹም ስቕ በሉ መጽሐፍ ከምዚ ኢሉ ኣብ አሞጽ ምዕራፍ 5 ጥቕሲ 13 ክፉእ ዘመን ይሞይሉ ስለዚ እቲ ለባም በዚ ከምዚ ዝመሰለ ዘመን ስቕ ይበል ሪኢኹም ለባም ስቕ ዝበሃለሉ ጊዜ ኣለሊ ስቕ ዝብል እዩ ለባማት እንተደኣ ኾንኩም ናይ ስቕታ ጊዜኹም ኣይትሕልፍዎ ካብ ዝገርመኩም ኣብ ናይ ስቕታ ጊዜ ብስቕታ እንተደኣ ሓሊፍኩም ብኽብሪ ክትወፅዎ ኢኹም ኣብ ናይ ስቕታ ጊዜ ብስቕታ እንተሓሊፍኩምማ ዝጭድር ዓወት ክህልወኩም እዩ እስከ ዓወትኩም ይዛረብ ንስኹም ስቕ በሉ እስከ ፍሬኹም ይዛረብ ንስኹም ስቕ በሉ እስከ በቃ ውፅኢትኩም ይዛረብ ንስኹም ስቕ በሉ እስከ ኣምላኽ በኣኹም ይገለጽ ይዛረብ ንስኹም ስቕ በሉ ሓደ ጊዜ ስቕ ምባል ስለና ኣቢኢና ኣምላኽ ምስዝራብ ዝኣቢ ሓደ ጊዜ ስቕ ምባል ስለና ኣቢኢና ኣምላኽ ምስራሕ ዝኣቢ እሱ ክዛረብ ንስኹም ስቕ በሉ ንሱ ክሰርሕ ንስኹም ጸጥ በሉ እግዚኣብሔር ናይ ስቕታ ጊዜ ክበኩም ከሎ ስቕ በሉ ኣበየናይ ኩነታት ትምልሱ ኣበየናይ ኩነታት ስቕ ትብሉ ኣበየናይ ኩነታት ጸጥ ትብሉ ኣለልይዎ ንስኹም ብሉጻትን ክቡራትን ኢኹም ሻሎም